ሽዱሽተ ኣብ ደቂ ኣንስትዮ ዝፍጸም መጥቃዕቲ ግን ከዓ ሸለል ዝበሃል እዩ። እቲ ቀዳማይ ኣብ ህዝባዊ ቦታታት ዘይተደለየ ምትንኻፍ ወዲ ተባዕታይ ኢዱ ኣብ ታሕተዋይ ክፋል ሕቖ ጓል ኣንስተይቲ ምቕማጥ፣ ኣብ ሰብ ዝበዝሖ ቦታ ብኣጋጣሚ ኣብ ኣካላታ ምብራሽ ወይ ብዘይ ፍቓድ ፀጉራ ምትንኻፍ ውልቃዊ ቦታን ኣካላውን ምትንኻፍ ፆታዊ መጥቃዕቲ እዩ። እቲ ካልኣይ ምግዳድ ምሕቋፍ ወይ ምስዓም ብዙሓት ደቂ ኣንስትዮ ዘይተደለየ ምሕቋፍ ምስዓም መቕበርትን ወይ እውን ኢድ ምጭባጥን ከይተረፈ ክቕበላ ድፍኢት ይሓድር ብፍላይ ኣብ ማሕበራዊ ወይ ሞያዊ ኩነታት ምኽንያቱም ምንፃግ ዘይግቡእ ወይ ድራማዊ ክመስል ስለ ዝኽእል። እቲ ሳልሳይ ዋዛ ኣምሲልካ መስመር ምጥሓስ ብዙሓት ደቂ ኣንስትዮ ጨወታ እዩ ወይ ሓደጋ እዩ ነይሩ ብዝብል ብምኽንያታት ዘይግቡእ ምትንኻፍ ከም ምጭባጥ ብቁርቲ ምሕቋፍ ወይ ጡብ ምንካዕ የጋጥመን እዩ። እዚ እውን ባዕሉ ዝኸኣለ መጥቃዕቲ እዩ። መንገዲ ምኽልኻል ወይ ምዕቃት ሓደ ወዲ ተባዕታይ ንሓንቲ ጓል ኣንስተይቲ ካብ ዕላል ካብ ክፍሊ ወይ ካብ ህዝባዊ ቦታ ከይትወፅእ ብኣካል እንተኸልኺልዋ ዋላ ኣዝዩ ቀረባ ደው ብምባል መፍርራሕን ናብ መጥቃዕቲ ዘስግር ናይ ምቁፅፃር ተግባር ክኸውን ይኽእል። እቲ ሓምሻይ ብዘይ ፍቓድ ብፆታዊ መንገዲ ምጭባጥ እዚ መብዛሕትኡ ግዜ ኣብ ናይት ክለባት ኣብ ስራሕ ወይ እውን ኣብ ዝምድናታት ከይተረፈ ይፍፀም። ክልተ ሰባት ይፋለጡ ወይ ስለዝተመርዓዉ ጥራይ ብዘይ ፍቓድ ምትንኻፍ ቅቡል እዩ ማለት ኣይኮነን። እቲ ናይ መጨረሻ ሻድሻይ ንጓል ኣንስተይቲ ብፍርሒ ኣቢልካ ኣብ ሓደ ኩነታት ክትጸንሕ ምግዳድ ኣብ ልዕሊ ጓል ኣንስተይቲ ልዕል ዝበለ ቁጥዐ ቋንቋ ኣካላት ዝጥቀም ወይ ድማ ክትጸንሕ ወይ ድሌታቱ ክትፍጽም ብቃላት ምፍርራሕ ዋላ እውን ኣካላዊ ተንኪፉ ፈጺሙ እንተዘይኮነ ሓደ ዓይነት መጥቃዕቲ